ቤቲ ኣምዳሊልና ኣሌክስ ገዛ ሃንደበት ሓሚማ ወዲቓ እውን ኣስሒታ ብጣዕሚ ከቢድ ነገር ይሕዘልኩም መፅእ። ሰላም ኮራት ቤተሰብ ኣነ ሰላም እግዚአብሔር መስገን ከምቲ ኣነ ሰላም ዘለኹዋ ሰላም ክትልሊ ናይ ኩሉ ግዜ ትምኒት እይና ናይ ኣዘብ ዩቲብ ተኸታተልቲ ላይክ ሸር ሰብስክራይብ እናገበርኩም ኮራት ቤተሰብ ዛ ቪድዮ እስካዕ መጨረሻ ታሪእዋ ሎማዓንቲ ቪድዮ ሒዘልኩም መፅእኒ ኢኹም ናይ እንዳሊላ ኣሌክስ ማለት ከመይ ሃንደበት ሓሚማ ከም ዝወደቐት እውን ኣህም ሰሓት ቪድዮ ናኡ ከብለኩም ሓበርና ንከታተል እና ሓቂ ድያ ሓቂ እስኪ ብሓደ ኮይና ንረአዮ እና ናፍቲ ቪድዮ ከብለኩም ሽጋዕ ድማ ላይክ ሸር ሰብስክራይብ እናገበርኩም እስካዕ መወዳእታ ረእይዎ። ኣብዚ ከምዚ ትሪእዋ ዘለኹም ብጣዕሚ እውን ኣስሒታ ደንጊፃ እያ ብፍቕሪ ድያ ወላ ብናይ መን ድያ ሓይማ ብጣዕሚ ተገሪምና ኩላትና ተተናጊፅና ኢና። ብጣዕሚ ከቢድ ሃንደበት ተሲኣ ክትከይድ እናሓሰት ናሃለየት እያ ወዲቓ እንኳዕ ናብ ምድብሬት ማለት ናብ ሰራሚክ እንኳዕ ወደቐት እንኳዕ ኣካላታ ኣይምተጎድአትና ብጣዕሚ ከቢድ ሰብ ጋሻ ኮይኑ ንገዛኻ ገይሽ ኢሉ ክመፅእ ከሎ ሃንደበት ክሕመም ከሎ ማዕረ ክንደይ ከቢድ ከም ዝኾነ ትፈልጥዎ ኢኹም ማለት ኢና። ብጣዕሚ ከቢድ እና ንምንታይ እያ ከምዚ ኢላ ናብ ገዛ እንዳ ኣሌክስ ከይዳሲ ከምዚ ጌራ ትርብሾም ዘላሲ ሓቂ ድሲ ኣይ ሓቂ ካብ ምንታይ ዝተበገሰ እዩ ማዕረ ክንዲዚ ከይዳ ናብ እንዳሊልና ኣሌክስ እትጨቕጨቖም ዘላ እና እትርብሾም ዘላሲ ካብ ምንታይ ዝተበገሰ እዩ ማለት ምስ ኣሌክስ ፍቕሪ ስለ ዘለዋ ድዩ ወይስ ብትክክል ሃምሓዋ ስለ ተቐርቦ ድያሲ ካብ ምንታይ ዝተበገሰ እዩ ማዕረ ክንዲዚ ደፊራ ዓይነ ውፅኣሲ ከምዚ ኢላ ምስ ኣሌክስ ካኻ ኣይፍለይ ትብለሉ ምክንያት ካብ ምንታይ ዝተበገሰ ይመስለኩም? ኣብ መወዳእታ ክነግረኩም ኩሉ ተሓቂ ማለት እዩ እና ካኻ ኣይፍለይ በቃ ምስ ሰበይትካ ከፈላለይ ከይደሊ ምስ ኣሌክስ ምስ ሰሊሊ ክትጨቃጨቁ ከፈላለይኩም ኣይከይዲ ግን ካብ ኣሌክስ ክፈላለ ኣይደሊ እያ ትልላ ብሓፂሩ ሰሚዕኹምዋ ተኮይንኩም እቲ ቪድዮ ሙሉእ ቪድዮ ኣነ ሰሚዐየና ሰሚዕኹምዋ ተኮይንኩም ማለት ኢና። ቤተሰብ ኢለ ስለ ዝኾነት ከምቲ ዝነበርኩም ብቀዳማይ ቀድመ ኣቢለ ምስ ቤቲ ያው ካብ ሓደ ቤተሰብ ለዘምፅኣዎ ዘረባ ስለ ዘለኒ ኣብ መጨረሻ ክነግረኩም እየ እና ብኸመይ ምክንያት ይመስለኩም ንስኻትኩም ያው ብፍላይ ደቂ ተንስትዮ ኣሕዋተይ ፈሊጣ እያ ተቐልድ እያ ዘላ ከተጨናንቆም ደሊያ እያ ገለታት ትብላ ዘላ ኣብ ኮመንቲ እናረኣኽዎ ነይረ እናንበብኩ ነይረ ግን እቲ ህይወት ሓቂ እዩ። ኣሌክስ ብጣዕሚ እያ ትፈትዮ ብጣዕሚ እያ ተፍቅሮ ያው በዓል ሓዳር ከም ዝኾነ ትፈልጥ እያ ግን እናፍለጠት እናሃለት እያ ፍቅሪ ሒዝዋ ምስኡ ማለት እዩ። ግን ሲ ንምንታይ ከምዚ በዓል ሓዳር ኮይኑ ኣብ መንጎ በዓል ሓዳር ሲ ከመይ ጌርካ ሲ ፍቅሪ ተፍቅር ትኽእል ኣነ ከም በዓለይ ማለት እዩ እና ካብ ቤተሰብ ሰማዕኽዎ ነገር ለ ከምኡ እዩ ማለት እዩ እና ኣብ መጨረሻ ክነግረኩም ኩሉ ነገር እና ከምዚ እያ እቲ ሓቂ ክነግረኩም ስለ ዝደለኹ እየ ማለት እዩ። ከምዚ ድራማ ገለ መሲልኩም ክኸውን ይኽእል ግን እቲ ህይወት ሓቂ እዩ። ምስ ኣሌክስ ዘለዋ ቅርርብ ብጣዕሚ እያ ንባዓልስኽን እስኪ ደቂ ተንስትዮ ኣሕዋተይ ኣብ ሓፍትኽን ተዘውዕል ነይሩ ምክንያቱ ሓፍትኽንሲ በዓል ሓዳር እናሃለየ ወዲሲ ወይ ሓንቲ ጓል ተነስተይቲ በዓልቲ ሓዳር እናሃለየት ኣብ ርእሲ ሰብኣያሲ ምስ ሰብኣያ ክትጠማመት ከላ ሓፍትኽን ወይ ከዓ ንስኻትክን ከም በዓልኽንሲ ምስ ሰብኣይ እንዳማትን ከተጠማመታሲ እንታይ ዓይነት መልሲ ምመለስክ ነይርክን ወይ ከዓ ነሲ እንታይ ዓይነት ኢልክንስ ምገመትክ ነይርክን ማለት እዩ። እና ኣነ እንድዒ ብወገኒ ብጣዕሚ እየ ከቢድ ድራማ ኢና መሰለን ነይሩ ያው ቤተሰብ ድራማ እዮኹም ናይ ቅድሚ እዚ ፕራንክ ዝገብሩና ነበሩ ፕራንክ ዝኸውን ገለ ኢናበላ ነይሩ ግን ሞሊቑ ዝወፅእ ሓቂ ነገር እኒኦ ብጣዕሚ እያ ትፈትዮ ብጣዕሚ እያ ተፍቅሮ ክርዳእ ስለዘይከኣለ እዩ ኢለ ከምዚ ኢላ ማዕረ እውን ኣስሒታ ብጣዕሚ ኣብ ከቢድ ነገር ከም ዘላ ማለት ኢና ወላ ኣብ ገዛ እውን በቃ ምንም ሰብ የብላይ ቤና እያ ትቕመጥ ብጣዕሚ እያ ትጨናነቕ ብጣዕሚ እያ ትሓምም። ያው ኣሌክስ ከዓ ከምቲ ዝረኣኽናኦ ሊሊ ናብኣ ጌርካ ናብ ቤት ጌርካ ክትቀርብ ኣይደሊ ድሕሪ ሕዚ እንድሕር ኬድካ ናይ መጨረሽተና ኢላ ኣጠንቂቓቶ ማለት እዩ። ያው ኣሌክስ እውን ከምቲ ትሪእያ ዘለኹም ኩሉ ነገር ተረዲእዎ እቲ ቅድሚ ሕዚ ዝገብሮ ዝነበረ ፅቡቕ ስለዘይኮነ ኣብ ሓቂ ስለዘይነበረ ብዚውን ተጋጊ ተሰሓሒት እዩ ምስኣ ነይሩ እና የቕረይታ ኢልዋ ያው ንሳ ግን ክትረሕቆ ኣይደለይቲ ናብ ገዝኦም ነመፅእያ ትርብሾም ዘላ እንታይ ክትግበራ ናብ ገዝኦም ትመፀላ ኣይፈልጥ ማለት ኢና
ክዳን ነይርዎ ናይ ኣሌክስ ቅድሚ ሕዚ ክዳን ከተብፅሕ እያ መፅያ እና ኣተን ሓደ ደቂ ተንስትዮ ኣሕዋተይ እኽን ድራማ እዩ ወይ ለን ዩቲቦም ከዕብዩ እዮም ገለ ትብላ ሓቂ እዩ እያ ክብለክን ድሌት ካብ ቤተሰብ ሰማዕኽዎ ነገር ከዓ እሱ እዩ ማለት እዩ ሓቂ እዩ። ያው ምንም ክገብርዋ ይኽእሉ ተዛሪብካያ ኣይትሰምዒ እምበር ብዙሕ ዝበለ ኮርዮምላ እዮም ግን ክትሰምዐ ከኣለቲ በቃ ኣይትሰምዖ በቃ ካብ ኣሌክስ ክትለቃቕ ኣይደለቲ ኣነ ከም ፍቕረኛ ክንጣመት ወይ ከዓኒ ምሳይ ክትሓድር ወይ ምሳይ ክትከይድ ኣይደሊ ግን ኣነፍቲ ደስ ዝበለኒ ኣብ ዝተመቸየኒ ሰዓት ክረኸበካሲ ይደሊ እየ ክትብልኮንለ ኣይደሊ ክብልኮ ክኢልዋ ብልኮ ኣይትገብረኒ ኣብቲ ዝተመቸየኒ ሰዓት ክረኸበካ እዩ ዝደሊ ኢላቶ ካውለ ኣነፍቲ ደስ ዝበለኒ ሰዓት ክረኸበካ እየ ዝደሊ እንታይ እኸ ትደሊ ኸባይለ ነይርዋ ግልፂ ማለት ኢና እሳ ኸዓነ በቃ ኣነ ዝደሊ ከም ሓወይ ክትከውን እየ ዝደሊ ከም ሓወይ ኮንካ ኣብ ጎኒ ኮንካ መሳይ ክትከውን እየ ዝደሊ ኣብ ሓዳርካ እናሃለኻሲ በቃ ኣብ ጎኒ ክትከውን ግን ይደሊ እዩ ንምንታይ ትቐየረኒ ኣለኻ ንምንታይ ከምዚ ዓይነት ዘረባ ትዛረበኒ እና ሰበይቲ ኻለ ሊሊ ንምንታይ ከምዚ ኢላ ትጋናጨር ይቅርታ ግበረሊ ተጋናጭራ ንምንታይ ትዛረበኒ ንምንታይ ተኹርየለይ ቀስ ኢላ ዘይትናገረኒ ንምንታይ ኣይትጨቕጨቐኒ ንገዛስ ክመፅእ እየ ሃምድላይ ክመፅእ እየ እና ክትጨቕጨቑኒ ወይ ለታ ክትገብር እያ መፅያ ገለ ክትብሉንሲ የብልኩሚ እያ ኢላቶ ማለት እዩ ሎማዓንቲ ዝመፀት ኣለኻ ዓነይ ክዳን ናይ ኣሌክስ ነይሩ ሱፍ ነይሩ ናይ ኣሌክስ ኣብ ገዛ ዘቐመጠቶ ኣሌክስ ለኡ ዝረሲዕዎ ዝነበረ እዩ ንስያ ሒዛ መፅያ መመኸነይታ እዩ ናባሉ ነይሮም ማለት ኢና መመኸነይታ ኣይኮነ ሓቂ እዩ ክዳውንቲ ናይ ኣሌክስ ኣሎ እዩ ሓደ ነገር ክዳውንቲ ኣሎ እዩ ዘይመፀ ያው ኣሌክስ ከዓኒ በቃ ፀገም የብሉን ክዳንሲ ምንም ችግር የብሉ በቃ ኣብኡ ይኹን ኢልዋ ንሳ ግን ክትገድፋ ስለዘይደልየት ጋና ኩለን ቀስ በቐስ ናበለትና ኣረይቲ እያ ክተምፅአን ማለት እዩ ሊሊ ከዓ ከምቲ ዝረኣኽዎ በቃ ኣብ ምስኣ ዘለካ ነገር ኩሉ ነገር ሲጓሓፎ ምንም ነገር ናብ ገዛ ክትእቲ ኣይደሊ ክቕበለ ኣይደሊ ኢላቶ ማለት እዩ እና እንታይ ይመስለክን ደቂ ተንስትዮ ኣሕዋተይ ሰብኣይክን ኣመሽኽን ሓዛ ማለት በቃ ኣስጢምክን ሓዛ ሰብኣይክን ዝኾነ እትኹን ማሓዛሲ ናብ ሰብኣይክን ክተቕርባ የብልክንን ማለት እዩ በዚ ኣጋጣሚ እዚ ከምዚ ኣሕዋት ብኣሕዋትና መሓዛ እያ መሓዛ እዩ ገለታት ኣይሰርሕ ፅቡቕ ኣይኮነይ ማለት እዩ ክነግረክን ደሊ እየ እና እቲ ሂወት ከዓ ሓቂ እዩ ተፍቅሮ እያ ትፈትዎ እያ ብኻሊእ ዓይነት እያ ትጥምተና ያው ቤተሰብ ተዛሪቦምዎም ክሰምዕዎም ኣይከኣለን ማለት ኢና እዚ እቲ ሓቂ ማለት ኢና ካብ ቤተሰብ መሊቑ ዝወፀ ዘረባ እየ ዘምፀልክን ዘለኹ ደቂ ተንስትዮ ኣሕዋተይ ድራማ እዩ ገለ ስለትብላ ነበርክን እየ እውነት ንባዕልኽን እውን ትምህርቲ ክኾነክን ደሊ እየ ማለት እዩ ማንም ትኹን ማንም ጓል ተነስተይቲ ኣብ ልዕሊ ፍቕረኛኽን ወይ ሰብኣይክን ዝኾነ እትኹን ጓል ክትቀራረብ ከላ ቦታ ከተባኣ የብልኽን ወይ ለን ሰብኣይን ክትጠንቀቕ ኣለክን ወይ ነፍቃርን ክትጠንቀቕ ኣለክን እምበር ከምዚ መሓዛ ኣይገለ የኣምነ እየገለ ኢልክንሲ ሱቅ ክትብላ የብልኽን ማለት እዩ ወይ ከዓኒ ተኸይዲ የኺድ ተመፀየ ምፃእ ከምኡ ክትብላሲ የብልኽን ማለት እየና ሰብኣይክን ኣስጢምክን ሓዛ ኣይኽብለክን ደሊ ክብራት ቤተሰብ እዚኣ እያ ነይራ ማለት ኢና ካብ ቤተሰብ ዝረኸብክዋ ነገር እዚኣ እያ ኣንሕናሲ ኣሕዋት እዩ ዝመስለና ነይሩ ግን ኣይኮነን በቃ ብኻሊእ ዓይነት እያ ትቀራረቦ ዘላ ኢሎምና ኣቦኣና ኣሌክስ ኩሉ ነገር ተሓቂ ናብ ዩቲብ ከውፅዎ ስለዘይደሊ ሶሻል ሚድያ ከውፅዎ ስለዘይደሊ ኩሉ ተሓቂ ነጊርና እዩ ማለት ኢና በዚ ኣጋጣሚ ዘይትፈልጡኒ ንቤቲ ቤተሰብ እየ ትፈልጡን ካን ትፈልጡን ኢኹም ዘይትፈልጡን ከዓ ንቤቲ ኣነ ቤተሰብ እየ ማለት እዩ እና ደቀይ እዚ ክትገብርዎ ዘለዉ ድራማ እዩ ድራማ ክገብረኩም ደሊ እየ ንባዕልኹም ድራማ እዩ ሓቂ ኣይኮነይ ብሓደ ተማሂሮም ዝገብርዎ ዘለዉ እዮም በይ እዚኣቶም ኣብ ሓዳር ኮይኖም ኣብ ገዛ ኣብ ደገ ፀገም የብሉ ክትረኽቦ ትኽእል ወይ ክትጃናጀን ትኽእል እያ ምልምላት ሰብ ሕማቕ ነገር ክገብር ደልዩ ሓሊኻ ኣይትሕልየን ዲኻ ግን ከምኡ ክገብር ይኽእል ግን ናብ ናይ ሓዳር ገዛኻ ናብ ሓዳርካሲ ናብ ገዛኻስ ከመይ ኢላ ክትኣቱ ትኽእል እዚ ሓሶት እዩ ያው ትሪኣ ዘለኹን እታ ማይ ከዓ ሊሊ ቀሪባታ ፀኒዓታ ሃይላንድ ማይ ኣብታ ሳሎን ቀሪባታ ፀኒሓታ ጦላ እንኳ ቤትኻ ዓነይ ከም ትኸይድ መሲላ ትስእ ክትብል ግድም ኢላ ማለት እዩ እንኳዕ ዳእሳ ናይ መረገፈት እምበይ ፈሊጣ እያ ክትሕቆፍ ስለዝደለየት ክትሻፍድ ስለዝደለየት እያ ንኣናለ ድራማ እዩ ማለት እዩ ኣነ ሓፍትኽን ከማኸን ድራማ እዩ ማለት እዩ ድራማ እዮም ዝገብሩ ዘለዉ ሓቂ ኣይኮነይ በቃ ሓቂሲ ኣይኮነይ ድራማ እዩ
ድራማ ንሃለየ ድራማ ኣይ ድራማ ንሃለየ ግን ድራማ ከም ዝኾነ ፍርያት ክስኦል ክንተፈረጃ ደስ እዮም ዝብሉካ ትሕቆፍ ከላ ገለ ደስ ትረካ ምሽ እና ንስኤ እናተፈረጅኩ ነይረ ኣነ እውን ድራማ እዩ ማለት እዩ እናተተመቸክን ላይክ ሸር ሳብስክራይብ ጎርስ ኩራት ቤተሰበይ እስካዕ መወዳእታ ምሳይ ፀናሕኩም ከዓነ የቀኒለይ ብጣዕሚ እየ ዘመስግን ኣብ ቀፃላይ ቪድዮ እስካብ ንራኸብ ሰናይ ንዕኹም ባይ ባይ ዞም ኣሓተይ